ባህርና ልዑል ብቕዓት ዳዊት ሽላን ንኹሉ እዋን ዓለም ብርቂ ተውህቦ ንዘለዎም ስነ ጥበኛታት ሳሕትያ ተቐልቅሎም መዳረግቲ ብዘይብሉ ክእለቶም ልዑል ተምሳጥን ኣድናቖትን ትቦም ቁጡፍን ዓማምን ተፈላጥነት ብዓቢኡ ኣብ ሓፂር ግዜ ብህቡነት ትኽልዖም ካብ ብዝሒ ኣብ ዓይነተ ይሰክሩ ፍሉይነቶም ከም ፀሓይ ስርቂ ይበርቕ ኣሰሮም ዝኽተሉን ብኦም ዝጽለውን ይስስኑ ንዕኦም ክመስሉ ዝጽዕሩ ግን ከዓ ሕብርናቶም ሲኢኖም ዝሰርፉውን ውሑዳት ኣይኮኑን ዳዊት ገብረ ሰንበት ሓደ ካብቶም ሳሕቲ ከም ዑፍ መስቀል ዝፍጠሩ ስነ ጥበኛት እንተተባህለ መግናና ኣይኮነን ተፈጥሮ ከበቀዩ ዓዲልዎ ተውህብኡ ብቐሊል ዝግለጽ ኣይኮነን ኩሉ እንትንኡ ጥበብ እዩ ካብቶም ብርቂ ክእለት ዝውንኑ ሰባት እዩ ልዕሊ 1 ኪሎ ማይ ሰትዩ ብዘይገድሎን ድሕሪ ደቓይቕን ከውፅእ ጎረርኡ እንተላሕተተውን ዓንኳር እምኒ ብምውሓጥ የፅሪ ኣብ ርእሲ ዝውን ትንፋስ ውሒጡ ልዕሊ እቲ ጠላቓይ ባሕረኛ ክጽንሕ ይኽእል ነይሩ ስግሩ ከዓ ናይ ብሓቂ ደራፋ እዩ ወዲ ሰብ ዘይፍልጦ حمام البيت من يونس لي رفوان نبرلي ኣብ ኩሉ ዓቐነ ድምፂ ከይተሸገረን ከይተጸገመን ክዚም ይኽእል ጫፋት ብራኸን እንቆት ጥልቀትን እውን ምስላ ዙኡን መቐረቱን ክድርፍ ኣይሽገርን ብዘለዎ ናይ ምስትንፋስ ክእለት ኣብ መድረኽ ከይወረደን ከይዕረፈን ምስ ናይ ልዑላዘን መቐረትን ንሰዓታት ክደርፍ ኣይጽገምን ንኣውታር ክራር ብዝደልዮ ቅኒትን ግርፊትን ይጻወተላ ንኣሰር ኣቶ ብርሃን ሰጊድን በረኸት መንግስቲ ኣብን ስዒቡ ብቕዓቱ ናብ ዝለዓለ ጫፍ ዘብጽሐ ወሓለ ከራራይ እውን እዩ ባህርያቱን ከምኡ ወኑ ዝእዞ ብፍትወትን ፍቕርን ዳእምበር ኣብ ዝረኸቦ ማኣዲ ዝኸወድድ ኣይኮነን ብስምዒትን ሙሉእ ፍቕርን እዩ ዝሰርሕ ኮታ ቆለኛ እዩ እንተበልኩ ምስ ድፍረት ኣይትሕሰቡለይ ምኽንያቱ ክደርፍ ርዩ ኣይደርፍን እንተተበርሂዎ ግን ክራሩ ካብ ገዝኡ ኣምፂኡ ሰብ ብትዝታን ሰሓቕን ክሕድር ኣይጽግሞን ዝሓለፈ 30 ዓመት ብንጽልን ብሓባርን ኣብ ሃገራዊ መደባትን ናይ ጉጅለ ሙዚቃን ኣብ ፌስቲቫላት ኣብ ግንባራት ኣብ ወፃ ሃገራትን ልዑል ክብርን ጠለብን ዝረክብ ሙዚቀኛ እዩ ዳዊት ኣበይ ተወልድካ ኣበይ ዓቢኻ ካብ ወለዱ ኣቶ ገብረ ሰንበት ኣጽባሃን ወይዘሮ ትብለጽ ሓጎስን ኣብ ኣስመራ ካብ ዕዳጋ ዓርቢ ብእንዳንሰር ዝፍለጥ ሪጋ ኣብ 1976 ናብዚ ዓለም ተጸንበረ ከምቲ ልዑል ዘማሪ ዳዊት ክኾነሎም እውን ዳዊት ሰመይዎ ንጉስ ዳዊት በበገና ዳዊት ሽላን بكرار እዚያ ተወዲና ዳዕበና አለ እዚያ ገዛና ማለት ኣብዚያ ያخሉ ንዓለም ተፈጢረላ ማለት ፍጥር بقول كبل كأ عف كنار زتعم دهيو سمع مساتو أكيبو بتانيكان بترن بمان كان فاركتان وقعد كبرو كيلو كدرف جزي وسدن زريق مزنبر كررت بمعزاب كرار كسرحن بعلو كم هارن تتابع بلوس كرار اللون تسمع كرار حيزوخ قطمو زيدك السب كنا زبطها انت داويت حجي زخابزي من دا نسرز فلت أكابندي درجة بزح حسب من ذكر إن أنا سرز بحال أكابي زبط هذي أنت أنا أخ فوري متحز الله مسيوت كاس نمت أنا بزي أنت خنا شيء شو عملت كله خرار قلمود كلها زي مجمرتا كرار موسيقى إلى الجمهور كلها زي نقول تسع عشر دشة فارس خون مرتاحي لمتى عزاء ساعات شو مونت جزاياته زي ليتن ما تنصات لازم نقول كم عينة كرار نيرس كداوت
كذكرك كركما زلون كرار إن شاء الله زي كركما جبا سالي بعنشتي زكانة مال كركما بعلى جزء سوا ستا باقي لي دقيقة سوا ستا باقي لي دقيقة نروح سوا نشرب مريسان نروح ما سوا أبزي أخبار حيزو قلا يزم كمزي إنما الله أكبر تداوي تريخا خات سنيركا سمع خاطر كون لعل كابز الله أكبر لعل نيداوي دمشي خات سمعوا لك يو كيف توقع سبت شعري قابان نير رهري قابان تخيل نير معسي قدم زي زمانيان شومنتن شوعتن قلن خوي ساعتن أوتات مو نزغزاوتس يربوش دو نيرو تبل ولا بطعم كل سب صغامانا اذن كنا كلاتنا كون يسمعنينا بسنك داويت يمانا اذننا صبو درف مساس معنا كن ها صغاميت اذننا تخفيتا او دبيسنا بقى كرار كم نخلهم كنطرኛታት ምንጭ ክእለ ዝኾነቶም ኣሰር ፀሃይቱ በራኺ ኣምለሰት ኣባይ ኣስመሮም ዛግራይት ወደ ዛግራይት ብሻትን ካልኦትን ተማሃረ كابتي توليدو زعبيلو عداق عربي كرار مليخو ناب أبا شاول بمخاد ناي كرار كألتو أمسكرا داويتين زبلسم أطبقلو كأجل زتعمد هاي حيزو بعوتا خدرفن كزمرن كلو كابتن أسكول عزو دمسي يتأرات النبرا النار أيزو داناقرون زغرمونون وحراتين نبرون مزانو أكيبو نايز تفرالي درفتي كرار كارم كلو بحسب تمستون بأدنا أوتنا بكال عالم زعزر وحراتين نبران زيارة درفنا دارفنون أبو وقعت قرفيتن زنت أوار ملكتون زي مست أصب أين بران أبزي خرار أبزي أنا داسنا دي هو عالم ولا تمر علينا بزي مسارحي قرار ما قاش تقبلت بيتي خاتني نعداويت ليه مسار كسكاب زي أسر بقفو نعله ولا بملو أبزي حرف واسكع بزي ذكر أب مجموعة عامة نتنت جناب هتسانون بدقيقون كم أزي أخل سب ملء قويلة ختصاوت روسن حلفوت كحدر عدم رخبة حدا كابتوم درفتات رهابة برخت منقصاب إنجنير أسقرهم ولد ميكائيلن أبرار عثمانن أب قويلة ملساز فتر لهم درافاي كخون بقعة بالملك عقعدة بمسمع تفتاونتو ناب مل أسمر السجرة بالغات أنقلاتن بعبيو مونيش أف برخة دمتنا تقالي دهين نبوزحات كمست قزي وسدن أبتو وان زنبرا جولتات موسيقاون عينن أو دقالو انتوهنا مثال سايزوريا هقراو أغلقلوت كرارو تحنقيتو ورده أبتي شدي شورحينا يتعلم قزيون ببقعة دمتون قرفيت كرارون وسده
أبلا ሓደ ካብቶም ኣብ ስነ ስርዓት መርቕታ ሳልሳይ ዙርያ ሃገራዊ ኣገልግሎት ዝተመርጹ ኣባላት ጉጅለ ሙዚቃ ብምዃን ሌሎን ተሓንበለን ደርፍታት ደሪፉ ሓደ ካብ ብሉጻት ደረፍቲ ምርጽ ጉጅለ ባህሊ ሰዋ ንምዃን በቕዐ። እዚ ነቶም ገና ብህፃኑ ኣብ ዝለዓለ ደረጃ ክበጽሕ ምዃኑ ቅንጣብ ጥርጣር ኣሕዲሮም ዘይፈልጡ ከባቢታት ኣባሻውል ዕዳጋ ዓረብን ሓድሽ ዓድን ነቲ ብሃንቀውታት ጽብየዎ ዝነበሩ ስራሕ ከድንቑን ከሰማቑሩን ተራእዩ። ምስታ ብኣባላት ቀዳማይን ሳልሳይን ራብዓይን ዙርያ ዝቖመት ጉጅለ ባህሊ ሃገራዊ ኣገልግሎት ኮይኑውን ተፈታውነቱ ኣዕበየ። ሽዑ ድማ እታ ሽላን ዘርእስታ ፋልሜታ ኣልቡም ምስቲ ንብዙሓት ስነ ጥበኛታት ስሞም ንኽብርኽ ዓብዪ እጃም ዝገበረ ገዲም ስነ ጥበኛ ገጣምን ዘያምን ኣኺሉ ተስፋፅን ኣኪለ ብምዃን ናብ ሰማዕቲ ዘቕረባ ከም ሕሱም ድማ ተሰምዐት። እቲ ግዜ ግን ፈታኒ ነይሩ። 1997 ኣብቲ ህቡባትን ገዳይምን ሙዚቀኛታት ኣልቡም ዝርግሑሉ ዓመት ሓድሽን ፋልሜትን ካሴት ሰሪሕኻ ክስማዓልካ ምኽኣል ዝሕሰብ ኣይነበረን። ካብቲ ብዙሕ ውሑድ ካብቲ ምሩፅ ሕሩይ ክምረፅ ትፅቢት ዝግበር እኳ እንተነበረ ሽም ልዕሊ ስራሕ ስለ ዝዕብል ግን ነቲ ሚዛን ክዘዝዎ ግምት ይግበረሉ ነይሩ። እቶም መንእስያት ኣባላት ሳልሳይን ራብዓይን ዙርያ ሃገራዊ ኣገልግሎት ግን ብደረፋይን በተሰርሖምን ስለ ዝተኣዋመኑ ናብ ዕዳጋ ከውርድዎ ሰጋ ኣይበሉን። ከም እምነቶም እውን ኮነሎም ኣብ ሙሉእ ሃገር ሽላን ተሰምዐት። ቤት ሙዚቃ፣ ማእከላት መዘናግዒ፣ ክበባት ለይቲ፣ ባራትን ኣብያተ ቁርስን ካብቲ ሄበን ኣይውፅኦን። ዓበይትን ንኣሽቱን ሽላን ክብሉ ተሰምዑ። ዳዊት ገብረ ሰንበት ዝብል ሙሉእ ስም ብሽላን ተተከአት። ሽላን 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 ኣብ ሙዚቃ ጥራሕ ዘይኮነ ኣብ ማሕበራዊ ህይወቱን ካልእ ስም ደረበ። ዝተሸለሞ ገንዘብ፣ ዝተወፈየሉ ህያብ፣ ናይ ሰርሖ ዓስቢ ንጽጉማትን ድኻታትን ብምሃብ ጥራይ ኢዱ ናብ ገዝኡ ከኣቱ ሓድሽ ኣይነበረን። ኣብ ክፍላት 1997 ከዓ ዳዊት ሽላን እቲ ካልእ የማነ ባርያ ዝብል ኣርእስቲ ዝሓዘ ኣብ ጋዜጣውን ክወፅእ ጀመረ። ብሕልፊ እታ ሓዳር ጌርኪ ሰሚዐ በወረ ትብል ናይ ገሪም ስነ ጥበኛ ድምፃዊ የማነ ገብረ ሚካኤል ባርያ ደጊሙ ብመሳጢ ብቕዓት ምድራፉ ንብዙሓት ደረፍቲ ኣወዳዲሮም ዝያዳ ብቕዓትን ክእለቱን ዝተመሰጡ ደረስቲ ሙዚቃ ኣብ ልዕሊ ዳዊት ግብሪ ዝምስክሮ ኣድናቖት ከውሕዙ ተራእዩ። ኣብ ሜዳ ባሕት መስከረም ዝቕረበት ዘይከኣልየሎን ዘርእስታ ሙዚቃዊ ድራማ ሓንቲ ካብቶም ብዙሓት እያ። ንዕሊሎ ዓደቦና ሽሻይ መሊእሎ ትብል ደርፉ ድማ ናይ ገዛእ ርእሳ ኣሰር ዘተረፈት ደርፊ እያ። ኣብ ዝተፋለየ ማእድ ዘተ ካብ ክዛረብ ከም መጽሓፍ ክንበብ ወይ እውን ብሙዚቃ ክዕልል ዘቆሎ ምዃኑ ተመስከረሉ። ክራር ከም ልሳን ሰብ ከዛረባ ዝኽእል ውሓለ ተሰሚዩ። ዓበይቲ ሙዚቀኛታት ሱዳን ከም በዓል ገዲም ድምፃዊ ኣሕመድ ረያሕ ከይተረፉ ኣብ ጎረርኡ ሽሑር ዘለዎ ደራፋይ ክብሉ ሰመይዎ። ገዲም ድምፃዊ ባህር ግርማይ ሰሎሞን ድማ ዳዊት ደራፋይ ዘይኮነ ደርፊ ኢሎም መስከርሉ። ስሙ ሰማይ፣ ክእለቱ ጥርዚ፣ ምልከት ክራሩ ተሃራፋይ ገበሮ። እዚ እውን ነቲ 2003 መፍትሕ ኩሉ ዘርእስታ ናይ ሓባር ደርፊ ስዒቡ ዘመስከሩ ካልእ ብቕዓት እዩ።
ዳዊት ሽላን እቲ ንፒያኖ ባር ናብ ዝለዓለ ደረጃ ተፈታውነት ዘደየበ ስነ ጥበበኛ ምዃኑ የመስኪሩ። ብፍላይ ዳሃይ ካሃብኒ ብናፍቆትኪ ሰላም ክሊእክኒ ንዳሕራይ ደኮንክን ትደሊኒ ትብል ክራር ኣብ ፒያኖ ባራት ብፍሉይ ምልክት ካብ ኣዳራሽ ኮሰ ናብ ኩለን ማእከል መዘናግዒታት ኣእትይዋ። ኣብቲ ጉጅለ ባህሊ ስብሪት እትውድቦ ዓብዪ ሃገራውን ዓለም ለኻውን መደባት እውን ብሉፅ ክእለቱ ኣመስኪሩ። ኣብ ፌስቲቫል መንእሰያት ሳዋ እውን ሓደ ካብ ወሓለ ደረፍቲ ብምዃን ኣደነቕቲ ፍርያት ኣቕሪቡ። ኣብ በዓላት ነጽነት እውን ድንቂ ስራሕ ኣበርኪቱ። ተመስገን ትብል ብቑራስ እንጌራ ነቢ እሙንተኸ ሓቂ ባህር ሃረም ሃረም ባህር ሃረም ሃረም ስርካለ ብህዝቤት فرفيلة يا مريت ዛሬ ይኻወትና ጥኑር ክራማትካ ይሓሲ ሓሰና فرفيلة يا مريت ዛሬ ይኻወትና ጥኑር ክራማትካ ይሓሲ ሓሰና ነታ ካብ ግንባር ዓሰብ ሒዝዋ ዝመፀን ብፍሉይ ክእለት ዜማ ደርፊ እንተዝመላለስ ስዒበን ዘቕርባ ድላየ ማዕረይ ኣይክርሳዓክን እየ ዝብላ ደርፍታት እውን ዝያዳ ክስማዓኪ ኢለን። ዝያድአን ግን እታ ሮዝያ ትብል ደርፊ ዳዊት ኣብ ኩሉ ዓቐነ ዜማ ክደርፍ ከም ዝኽእልን ብሉፅነቱን እትሰጋር ሙዚቃዊ ስራሕ ከፍሪ ከም ዝኽእልን ዘመስከረላ እያ። ንባህላዊ ህርመት ናብ ዘመናዊ መልክዕ ቀይሩ ብዝመቀረላዛ ዘቕርባ ደርፊ ዝማመይ እውን ብሓይሊ ሙዚቀኛታትን ኣቀናብርትን ልዑል ንኣዳዩ ረኺቡ። እዘን ሮዛን ዝማመይን ዝብላ ደርፍታት ምስ ገዲም ስነ ጥበበኛ ደራሲ ገጣምን ዝያምን ጋዜጠኛ ተስፋዓለም ገብረስላሴ ጫረ ብምዃን ናብ ሰማዓት ዘቕረበን ፍሉያትን ተዘከርትን ደርፍታት እየን። تزاربني أقول قرني تنفس الليبة تحابب باللي رزاي تسكتي صغداي تغتعلي بدلي آميني قرنا حاتتكو وشتيور حاتمي بجاقنا بالكو تمبايت بالي تخبابني عيدي جنقني ነተን ኣብ ቀዳሚት ኣልበም ዝሓተመን ሽላን ሰሚዕክዶ ራህዋ ጽማዋዩ ክትጽቤ ግዜ ኸደክሎ ኣይተሻቐልኒ ቦታ እንድሃብኒ ወስን ዝብላ ደርፍታት ወሲካ ካልኦት ከም ዘናባይ ዶልቺ ኣንበሳ ጅግና ሃረም ሓያል ኣብ ዓለም ሰዓሪ ኣሚነልካ ነቢ ፕላኔት ፀሓይ ሓይሊ ኣብ ቀርኒ ኮነን ዓደ ማሕላ ቅኒት ልብና ክራማትካዩ ንሕድሶ ዝኽሮም ገዛይ መዕረፊተይ ውሑስ ስንቂ ነፍስን ካልኦትን ደርፍታት ኣፍርዩ። ብዙሓት ግን ክንዩን ልዕልዩን ደርፍታት ከፍሪ ከም ዝኽእል ይኣምኑ። ካብዚ ተበጊሶም ከዓ ልዑል ብቕዓት ዳዊት ሽላን ንኹሉ እዋን ዝብልዎ ዓወትን ምነ
انتي انا قريب من دول مسلكا 97 قال شو مستتصوتنا هنا اوكي بدوريس روح جزء هجي ناي لايف كم زي هجي نقبرو زلنا قال almost 20 قال لنا عامت كوينه هجي 99 زفلتك انا ويسي قوم قال كان لغاي نو جي تي ميستر يرداني مغني عيدكمني شو عاد درفي بحنسا قال تريننج يرنا نستوى بحد معلتي مخا بهاي بيتش بالله علي قال جي نعي اي قريب منه جزء ما بزدل وزع حج صاح درف كلها شو عاد عام ثيرو اي ثينك شد شرير كولا اجي اي تولد نيرو كوم بعل الله بزيد حرايكس اجي يغيري ابقل قال درفتي اب مبزحتهم كاتري يكون او وحدات درفتي نت الدمصي قدم تفلطو حد غزي تسونه يا او وحدات اجنات كا ግን ልክ እታ አብካስ የደላ ከም ደላታ ሙኻናስ ብጣዕሚ ገሪ ምንም እንታይ ትጥቀመሉ ነገር አለው እጂ ድዕነው ዓመት ይኸደርፍ ደለኻ ሓቂ ክንዛረብ እንዳር ኮይና እጂ ገለገለስ ወይ ካብተው ላዕለሲ ገለ ነገር አለካዶ ኢለ ይጥርጥር ያና እጂ ያዳ አብናይት ሲ በሐንሳ ሰሪሕና ኢና ምሽ ሰዓትን ፈረቃን 2 ሰዓት ናንስቶብ ትደርፍ ይኻ ገለ ግን አደን ነው ታዩቲ ገለስ ትጥቀም ዶ ትኸውን كمزي أب سايكل دوبينج قالوا لي مش أو ويا قال أبدر في أبغى رأس هلو دو قال لهم جي I know بتعمي أدني غكا أنا بحكي زي حقوسنا قريب እጂ ብፍላይ ኣብትናይ ኮምፖዚሽን ክብከሎ ሕጂ ኣብትናይ ኢምፕሮቫይዜሽን ትደርፍ ከም ደልዎ ይፃወተዩ ፕላስካ ኣብ ርእሱ ተንድግበራ ለውጥታትካ ሕጂ ንኣብነት ብፍላይ ኣብቲ ዘመናዊ በዓሉ በኣፉ ተሓዘና ኣሎ ሕጂ ወላ ካብቲ ስኬል ወፃይ በኣፉ ተሓዘና ዝያዳ ምስ ረኸብኩሞ ከዓ ኣይኖቴኒኩም ክሳይ ብሎ ሕተቶ ማለቲ ልክዕ በኣፉ ተሓዘና ኣለዋ ካብቲ ደሎ ስኬል ወፃይ ዲያቶኒክ ደኸይድ ነገራት ገለ ሕጂ ምስ ክራር ምምላኽ ድዩ ወይስ አይ ዶንት ኖ ናቱ ተውቦ ዲገለ አብዙ ሓደ ረፍት ዲል ፉሊ ከለ ስለደሆነ بمسداوي تاقاطام خوين لو معانتين مجمرتا غزي قدميو واحد معلتي كلتا معلتي بمرعه ترخيبنا لنا كين كمزي لنا غزي هيبنا مجمرتا غزي لو معانتي ترخيبه مسداويت نو يحوان تطايتنا واتي ابزي ترين نغورو دقننا حجي ناي داويت زراخو ነገር ولا نعو خحاتو زلي يعني كبت قدم حج فولطو خم نفع درافاي فولطو نير قريبه ግን تزلو عقمታት ገለ ብልክዕ ይፈልጦ ነይሩ ኣብዚ ሕጂ ዋን ክሪኦ ከለሁ ግን እቲ ናይ ግዜ ዘሎ ክእለት ብጣዕሚ ይገርም ኒሽ ነገር ትነግሮ ቀልጢፉ ቆሊቡ ወላ ዝኾነ ትሪእቶ ተሂብካዮ ይቕበል ሓድሽ ሓሳባት ይቕበል ኣይ ብለካኒ ንፈትና ብል ቀጻሊ ምሻሎ ነቲ ስራሕ ንኽዓብስኒ ብዙሕ ነቲ ጽቡቕ ንኽመጽእስኒ ቀልጢፉ ተረዲዩ ኣብቲ ዝበልካዮ ኣትወልካ شعان كم وعينت كلت كل ويلا أنا حق حش جميتي فتني كرار حيزو طات فلتي نفوع حيال كاريسي وقلع عين الدمت الله هاي بيش بالعل خير قال كين أبتي زمناوي مش متأخر قلت إيه فتردي كانت زمناوي بخو عين تجاب كدر فويلا حق حش حسب كونير حجم ترى هوجن أدني غير نادويت أنا داويت كقولصو وزع عمية بالليل ግን ካብታ ጀመርት ላ ናይዛ ሾው ማለት ክሳዕ ዘላ እዋን ብሓደ ለኹ ምሶም ኣለኹ እዚኣ ማለት እዩ ናይ ዳዊት ንዓይ ካብቲ ደስ ዝበለኒ ኣመናድቕ ልበይ ትብላላ ኣመናድቕ ልበይ ወይ ቦታ እንዳሃብን እያ ትባል ኣርሳኒታ ደርፊ ቅድሚ 29 ዓመት እዩ ደሪፍዋ እዛ ደርፊ እዚኣ በታ ዘላ ሜጀር ብምድጋሙ ኣነ ገሪምኒ ኩለን ደርፍታት ከማን ክንሪአን ኮልና ኩለን ብሓፈሻ ማለት እዩ هراي داويت نعي كي تولد كخلي جميرو
of course ግን ኣብቲ ስነ ጥበብ ክጅምረሉ ዝጀመርኩሉ ግዜ ግን ኣብ ኤርቲቪ ዝገብሮ ዝነበረ ናይ ክራር ክእለት ብጣዕሚ ዘንቆ ነይረ ሕጂ ከዓ ብሓንሳብ ኣብዚ ምስራሕና ብጣዕሚ ደስ ዝብለኒ ንዓይ ዝለዓለ ፅቡቅ ኦፖርቹኒቲ ንዓይ ካልእ ክብሎ ዝደሊ ከዓ ፀላዊ ምዃን እዩ ንብዙሓት ደረፍቲ ሃገርናስ ፀሊ እዩ ኣብቲ ደርፊ ጥራይ ደይኮነ ዋላ ኣዘራርባ ማለት እዩ ዋላ ኣዘራርባ ንብዙሓት ዝፀልዎም ኣለዎ You